ስፖርት ወይ ድኻ ወይ ድማ ሃብታም ይገብረካ ክበሃል ሰሚዕና ንፈልጥ ዶ? መብዛሕትኡ ስፖርት ኣብ ዓለም ዘሎ ንውሑዳት ሃብታም ዝገብር፣ ነቶም ዝበዝሑ ሰባት ድማ ድኻታት ዝገብር ኣካይዳ እዩ ዘለዎ። ብኸመይ ዶ ትብሉ ኣለኹም? የስ፣ ነዚኣ ነጥቢ እዚኣ ክንርኢ ኢና። ሮናልዶ፣ ሜሲ፣ ኔይማር፣ ኤምባፔ፣ ከምኡ እውን ኣብ ካልእ ዓይነት ስፖርት ጃኮቪች፣ ናዳል፣ ሌብሮን ጄምስ፣ ኣብ ካልእ ስፖርት ተኸይድና እውን ተሪና፣ እዚኦም ኣትለታት እዚኣቶም፣ ከምኡ እውን ናይ ሆሊውድ ሰለብሪቲ ተሪና፣ ክንዲ ምንታይ ገንዘብ ይኽፈሉ እንተ ኢልና፣ ንምእማኑ ዘጸግም ገንዘብ እዮም ዝኽፈሉ። ስለምንታይ ግን ከምኡ ክኸውን ክኢሉ እንተ ኢልና፣ እዛ ቪድዮ እዚኣ ኣብ እዋን ዋንጫ ዓለም እየ ዝገብራ ዘለኹ። ከም መንጽሩ ድማ ኣብ ግዜ ዋንጫ ዓለም ብዙሓት ሃብታማት፣ ብዙሓት ትካላት፣ ብዙሓት ቢዝነሳት ነቲ ኢቨንት እቲ ከም ሓደ ዓብዪ ናይ ቢዝነስ ቦታ ስለ ዝጥቀሙሉ፣ ንሃብቶም ብብዝሒ ዘዕብዩሉ ግዜ እዩ። ኣብ ሬስቶራንት ናይ ዋንጫ ዓለም ሜንዩ፣ መስተ፣ ማልያታት፣ ዝተፈላለየ ሜርክንዳይዝ ዝብሎ ክዳውንትን ገለን ቀሪቦምላ ኣለዉ። እቶም ንዑ ዝቕርቡ ዘለዉ ነቲ ዋንጫ ዓለም ኣይርእይዎን እዮም መብዛሕትኡ ግዜ። እቶም ትካላት ንዑ ዘፍርዩ ንዋንጫ ዓለም ዝኸውን ግዜ ብዙሕ ግዜ የብሎምን። ኣብ ዱባይ ኣለኹ፣ እዚ ዋንጫ ዓለም ክካየድ ከሎ ኣብ ነፍሲ ወከፍ ሬስቶራንት ብፍሉይ ንዋንጫ ዓለም ዘጋየጸ ነገር እዩ ዘሎ። ደኮሬሽን፣ ባንዴራታት፣ ገለመለ። እቶም ኣብ ክሽነ ዝኽሽኑ ዘለዉ ደሃዩ የብሎምን። እቶም ዝሰርሑ ዘለዉ ደሃዩ የብሎም። እቲ ዋና እቲ ትካል እውን ርግጸኛ እየ ኣብ መብዛሕትኡ ግዜ ግዜ የብሉ ነቲ ኩዕሶ ክርእዮ። መን ዳዩ ዝርእዮ ዘሎ ነዚ ኩዕሶ ንመን ዳዩ ተይልና፣ መብዛሕትኡ ግዜ ንድኻታት ወይ ከዓ እቶም ጌና ዘይተረድኣና ንዘለና፣ ንዓና ግዜናን ጉልበትናን ኤነርጂናን ገንዘብናን ሰሪቖም ሃብቶም ሃብታም ርእሲ ሃብቲ እዮም ዝድልቡ። እዚኣ ነጥቢ እዚኣ ብተደጋጋሚ ስፖርት፣ ብፍላይ ተዓዛቢ ናይ ስፖርት ምዃን እቲ ቀዳማይ ምንጪ ናይ ድኽነትን መበገሲ ናይ ድኽነትን እየ ዝብሎ ኣነ። ስለምንታይ እንተኢልኩም፣ ሓደ ስፖርተኛታት ኩዕሶ እግሪ ንውሰድ፣ ዝበዛሕና ንፈልጦ። ኩዕሶ እግሪ 90 ደቂቕ እዩ ዝጽወት። እዚ 90 ደቂቕ መብዛሕትኡ ግዜ እቲ ፕራይም ታይም ዝበሃል፣ እቲ ዝበለጸ ግዜ ናይ መዓልቲ፣ ድሕሪ ስራሕ ኩሉ ሰብ ተፈዲሱ ዝዕርፈሉ ግዜ ፕራይም ታይም ይበሃል። እቲ ዝኸበረ ግዜ ናይ ቴሌቪዥን ማለት እዩ። ኣብቲ እዋን እቲ ዝካየድ ኣብ ስቴድዩም መብዛሕትኡ ግዜ ኣብ ኤውሮጳ 50,000፣ 40,000፣ 60,000፣ 30,000፣ 70,000 ከከም ጾቱ ተዓዘብቲ ኣለዉ። ብቴሌቪዥን፣ ብመስኮት ናይ ቴሌቪዥን ዝርእይዎ ዘለዉ ድማ ሚልዮናት እዮም መብዛሕትኡ ግዜ። እቲ ዝበለጸ ግዜ ናይ መዓልቲ ሚልዮናት ዝርእይዎ ዓይነት ንጥፈታት ስለ ዝኾነ፣ ስለምንታይ ደኣ እዮም ንሚልዮናት ስለ ንርእዮ ዘለናስ ብኸመይ ገንዘብ ተቐይሩ እንተኢልኩም፣ ቴሌቪዥን ብመሰረቱ ብምንታይ ዝኽፈል ተኢልና፣ ብኣድቨርታይዝመንት እዩ ዝኽፈል። ከመይ ማለት ተኢልኩም፣ እቲ ቴሌቪዥን እታ ግዜ ሰብ ዝርእያ ዘሎ፣ ንኣብነት ጸወታ ናይ ኣርሰናልን ማንቸስተርን ዋላ እንተወሲድና፣ ኣሽሓት ሰባት ኣብቲ ስቴድዩም፣ ሚልዮናት ድማ ኣብ ቴሌቪዥን ይርእይዎ ኣለዉ። ኦኬ፣ ኣብቲ ግዜ ኣብቲ ስቴድዩም ብዙሕ ስፖንሰራት ኣለዉ። ነቲ ስቴድዩም ብሎጎ ድዩ ብመንጽር ብቪድዮ ድዩ ብኾነ ኮይኖም ኣብቲ ስቴድዩም ዝረኣዩ ዘለዉ። እዚኦም ካምፓኒታት እዚኣቶም ድማ ምስቶም ጋንታታት ርክብ ስለ ዘለዎም፣ ቢራ እንተኾይኑ ኣብ ግዜ እቲ ጸወታ ክትሰትዮ ትኽእል፣ ክዳን እንተኾይኑ ክትገዝኦ ትኽእል፣ ምስቲ ስምዒት ናይቲ ኩዕሶ ኮኔክትድ ስለ ዝገብርዎ ዘለዉ። ስለዚ ንዓኻ ምስቲ ዘሎ ሞሜንት ኮኔክት ገይሮም ገንዘብካ እዮም ዝሰርቁኻ። ሓደ ከፊልካ ኢኻ ትርእዮ። ስፖርት ኩዕሶ እግሪ ይኹን ካልእ ብቐሊሉ ኣብ ቴሌቪዥን ዝዝርጋሕ ኣይኮነን። ዋላ ብጥርሑ እንተኾነ እውን ኩሉ ግዜ እቲ ዝኸበረ ግዜኻ እዩ። ስለዚ ብጥርሑ ትርእዮ እንተለኻ ብጥርሑ ይርእዮ ኣለኹ ይትበል። ግዜኻ እዮም። እቲ ግዜኻ እዩ ገንዘብ። ንስኻ ኣብ ቴሌቪዥን ክትርኢ ከለኻ ኣብ ነፍሲ ወከፍ ብሬክ ዘላ መዓት ኣድቨርታይዝመንት ይመጽእ ኣሎ። እቶም ኣድቨርታይዝ ዝገብሩ ዘለዉ ናትካ ኣቓልቦን ኤነርጂን ስለ ዝፈልጥዎ ንስኻ ስለ ትርእዮም ዘለኻ ካብኦም ገንዘብ ዝገብሩ። ካልእ ናይ ሮናልዶ ማልያ፣ ናይ ሜሲ ማልያ፣ ናይ ኔይማር ማልያ ክንደይ ሰብ ይገዝኦ? ኣሽሓት ሰባት ይገዝእዎ። ኖርማል ጨርቂ እዩ፣ ምናልባት ገለ ኳሊቲነት ኣለዎ ኾን። 90% እዩ ዝሽየጥ፣ ዓመት ዓመት ካይ ዝቕየር። ማይ ጉድነስ፣ ክንዲ ምንታይ ደጋፊ ናይ ስፖርት ክንዲ ምንታይ ጽሉል ምዃኑ እየ ዝፈልጥ ኣነ። ኣብዚ ሕጂ ዋንጫ ዓለም ዝካየደሉ ዘሎ ኣብዚ ቀጠር፣ ኣብ ቀጠር እዩ ዝካየድ ዘሎ። ካብዚ ቀረባ ስለ ዝኾነ ብዙሓት ንዋንጫ ዓለም ክርእዩ ኢሎም ዝመጹ ሰባት ኣለዉ። ፍላይት ናቶም፣ ሆቴል እታ ዝሓሰረት ኣብ ቀጠር 300፣ 250 እታ ዝሓሰረት ሩም ኢሎማ። ኣብ ስዑዲ ዓረብ ደቂሶም ብባስ ዝኸዱ ኣለዉ፣ ኣብዚ ኮይኖም ብባሳት ዝኸዱ ኣለዉ። እቲ ትኸዶ፣ እቲ ትበልዖ፣ እቲ ትሰትዮ ብውሑድ ነቲ ጸወታ ክትርእዮ ተኾይንካ 1,000፣ 2,000፣ 5,000፣ 10,000 ከከም ኩነታቱ ማለት እዩ። መን እዩ ከ ነዚ ዝኸፍል? ኩሉ ሃብታም ኣይኮነን ዝኸፍል። ሃብታማት ግዜ የብሎምን ኣብ ከምዚ ዘጥፍእ። ንሃብታማት እቲ ጸገሞም ገንዘብ ኣይኮነን። ንሃብታም ጸገሙ ግዜ እዩ። ግዜን ኤነርጂን እዩ። ገንዘብ ብዙሕ ኣለዎ። 90 ደቂቕ ኣብ ሓደ ቦታ ኮፍ ኢሉ ንከምዚ ዓይነት ኩዕሶ ክርኢ ግን ኣይክእልን እዩ። That's why ናይ 10 ሚኒት ሃይላይት ዝግበር። ኣነ እውን ብግደይ ኣብዚ እዋን እዚ ቀደም ናይ ኩዕሶ እግሪ ጽሉል እየ ነይረ። ክሳብ ሎሚ ሓንቲ ኩዕሶ ጥራይ ካብ መጀመርያ ክሳብ መወዳእታ ወዲአ ኣለኹ ኣብ ዋንጫ ዓለም። ዓቢ ብስራት ንደለይቲ ፍልጠትን ዕቤትን። ጆርጆ፣ ብሰንኪ እዚ ብላክ ፍራይደይ ዋጋ ኣይተጉድለልናን ዲኻ፣ ኮርሳትካ ኣይጎድልን እዩ ዝብል ተደጋጋሚ መልእኽቲ ክመጸኒ ቀንዩ። እምበኣር ነቲ ጠለባትኩም ንምምላእ ንሓጺር እዋን ዝጸንሕ ብምሉእ ኮርሳትና ምጉዳል ናይ ዋጋ ጌርናሉ ኣለና። ስለዚ ትምህርቲ ናይ ስቶክ ማርኬት ብቁጠባ ክትዓብዩ፣ ናይ ኦንላይን ቢዝነስ፣ ትምህርቲ ቋንቋ እንግሊሽ፣ ትምህርቲ ኮምፒውተር፣ ከምኡ እውን ትምህርቲ ናይ ኤዲቲንግ ክትመሃሩ እንተደሊኹም ንሓጺር እዋን ዝጸንሕ ምጉዳል ዋጋ ጌርናልኩም ኣለና። ሕጂ እንተዘይተጠቂምኩምሉ ጆርጆ ጎዲሉ እንዲ ነይሩ ዋጋ ዝበሃል የለን። ስለዚ ንሓጺር እዋን ዋጋና ከነጉድለልኩም ኢና። ከይድኩም ስጉምቲ ወሲድኩም ናብቲ ትምህርቲ ክትኣትዉ ድማ ብትሕትና ይዕድመኩም። ብደሓን ምጹ። Thank you very much. Thank you. ምኽንያቱ ኣብ ዘለኹ ሆቴላት ኣብ ሰለስተ ቦታ ኣሎ፣ ግን የሰልችወካ ብሓቂ። 90 ደቂቕ you get nothing። ምናልባት ኩዕሶ ስዒራ፣ ኩዕሶ ስዒራ። ኣብ ገለገሊኡ እቲ ሰብ ዋላ ቲፌዞ ዘይኮነ ናይተን ጋንታታት ከሎ እዩ ዝርእዮ። ግዜኻ ክሳብ ክንደይ ኣገዳስነት ከም ዘይብሉ። ስለዚ እቶም ስፖርተኛታት ሚልዮን ኣብ ሚልዮናት ዝኽፈሉ ዘለዉ actually nothing። እቶም ንዖም ቆጺሮም ዘለዉ ትካላት ዕጽፊ ዕጽፍታት ናይቲ ገንዘብ እዮም ዝእትዉ። ኣርሰናል ወይ ማንቸስተር ወይ ካልእ ቸልሲ ወይ ሪያል ማድሪድ፣ ባርሴሎና እንተወሲድኩም ዝእትውዎ ገንዘብ እቶም ክለባትን እቶም ተጻወትቲ ዝኽፈልዎን is nothing። ምኽንያቱ መብዛሕትኡ ግዜ እቶም ሃብታማት ብድሕሪት ነዚኦም ስፖርተኛታት ድዮም፣ ነዞም ደረፍቲ ድዮም፣ ነዞም ገለ ኣብ ቅድሚት ብምስዕሳዕ ወይ ከዓ ከም ዝወፅ ብምግባር እቲ ዝበዝሐ ገንዘብ ኣብ ትካላት ኣብቶም ኮርፖሬሽንስ እዩ ዝተርፍ። ንሕናኸ እቶም ወላ ሓንቲ ዘይብልና ሰባት ነታ ዘለና ግዜ፣ ነታ ዘላትና ገንዘብ ንዓታቶም ብምብታን ኩሉ ግዜ ኣብ ኣደዳ ድኽነት ክንነብር ንግደድ ማለት እዩ። ብኻልእ ኣዘራርባ ኩዕሶ ኣይትርአ፣ ስፖርት ኣይትርአ ማለት ኣይኮነን። ክትርኢ ከለኻ ግን ከተስተውዕል ኣለካ። Everything is designed ንዓኻ ግዜኻን ጉልበትካን ገንዘብካን ንኽምንዝዕ። መብዛሕትኦም እቶም ሃብታማት ነቲ ትካላት ዝውንኑ they don't even care about the sports። ኣርሰናል መን ይውንና እስከ? ኣሜሪካውያን ፋሚሊ እዮም ዝውንንዋ። ብዛዕባ ኩዕሶ እግሪ probably they don't even care። ሊቨርፑል ከምኡ፣ ማንቸስተር ከምኡ። Just ብዛዕባ ኩዕሶ ዘይግደሱ ሰባት እዮም ዝውንንዎ። Why? ሚልዮናት ሰባት ኣብ ቴሌቪዥንን ኣብ ስታዲየምን ተኣጒዱ ይርእዮ ከም ዘሎ ምስ ረኣዩ፣ እዚ ኣቴንሽን እዚ፣ ከምዚ ዓይነት ኣቴንሽን እዚ ብቐሊሉ ስለ ዘይርከብ፣ ነዚ ገዚእና ካልእ ሸይጥና ከነብር። ተጻወትቲ ከምጽኡ ከለዉ ብክንድዚ ሚልዮን ኣምጺኦም መዓት ገንዘብ ከፊሎም ኢልና ንዛረብ። It's nothing። ናይ መብዛሕትኡ ናይ ሮናልዶ ትራንስፈር ናብ ማንቸስተር ክመጽእ ከሎ ብሽያጥ ናይ ማልያ ጥራይ ክመልስዎ ይኽእሉ ኮኑ maybe፣ ወይ በቲ ካልእ ንሱ ዝገብሮ ኣድቨርታይዝመንት ናይቲ ክለብ። ኩሉ ገንዘብ ይመልስዎ ወይ ገለ ማለት ኣይኮንኩን። እቲ ኣናሊሲስ ናይ ኩዕሶ ኣይኮነን። ንስኻ ከም ግለሰብ ካብዚ ኩሉ እንታይ ፋይዳኻ? ኣርሰናል ስዒራ፣ ማንቸስተር ስዒራ፣ ኦኬ ተሓጒስካ። So what? Think about your life። እቲ ትገዝኦ ዘለኻ ማልያ 110 ጎልፎ ተኾይኑ 100 ገለመለን ዶላር ንሓንቲ ሲዝን ካና ዓመታ በዚያ ገለ ዝነበረት በዚያ መልጎም ይቕይሩላ ገለ ከም ብሓድሽ ሓዳሽ ኮይና ካብ ብ100 ትሽየጥ። እቶም ቀንዲ ኣብዚ ክሳራ ኣብዚ ጽላለ ዝነብሩ ኸዓ እቶም ሱፐር ፋንስ ዝበሃሉ፣ እቶም ቀንዲ ፋንስ ናይታ ክለብ ዝበሃሉ እዚኣቶም እቶም ቀንዲ ጽሉላትን እቶም ቀንዲ ከሰርትን እቶም ቢገስት ሉዘርስ ዝበሃሉ እዚኦም እዮም። ምኽንያቱ they get nothing። Just ኩሉ ነገሮም ደድሕርታ ክለብ ይኸዱ፣ ገንዘቦም ኣብኡ ይብትኑ፣ ነቲ ከተማ ይርእይዎ ኣለዉ፣ ኣይርእይዎን እዮም መብዛሕትኡ ግዜ። ትርእዮም ኢኻ፣ ምኽንያቱ they are too busy ብዛዕባ እቲ ስምዒት ናይቲ ኩዕሶ። ቅድሚ ኩዕሶ ክለብና ከመይ ትኸውን፣ ገለ ከመይ ትኸውን ትብሉ፣ ምስ ከዱ መስተ ኣሎ፣ ገለ ኣሎ፣ ናይ ሆቴል ኣሎ፣ መግቢ ኣሎ፣ ወላ ሓንቲ የብሎምን መብዛሕትኡ ግዜ። ስለዚ ከነስተውዕል ክንክእል ኣለና። ስፖርት ጌርካ ነብስኻ ክትሃንጽ ገንዘብ ብዙሕ ኣየድልየካን እዩ። ስፖርት ንክትዕዘብ ግን it's very very expensive hobby እዩ። ብፍላይ ድማ ሱፐር ፋን ክትከውን ምፍታንካ እቲ ዝኸበረ ሆቢ ክብሎ ይኽእል ኣነ። ስለዚ እቲ ዝኸበረ ግዜኻን ጉልበትካን ኤነርጂኻን ገንዘብካን ንረብሓኻ እምበር ንረብሓ ካልኦት ኣይተባኽኖ። ኩዕሶ ረአ፣ ካልእ ስፖርት እውን ረአ፣ it's okay። ኣስተውዒልካ ግን ረኣዮ። ብስምዒት ኩሉ ገንዘብካን ግዜኻን። ኩዕሶ ንኣብነት ቅድሚ ምጅማሩ መን ትስዕር ትኸውን ትብል ትርበጽ። እንተ ተሳዒርካ፣ so ንክንደይ መዓልቲ ተረቢጽካ ኣለኻ። ኣብ ግዜ ጾታ ተጨኒቕካን ተረቢጽካን ኣለኻ። ስዒርካ ተሳዒርካ ዝመጽእ ዘሎ ክንደይ ሰዓታት ይኹን መዓልታት ድማ ብዛዕባኡ ትዛረብ ኣለኻ። ኔክስት ድማ እቲ ዝመጽእ ስፖርት ኣሎ፣ ኢቨንት ኣሎ። ህይወትካ ልክዕ ከም እስር ቤት ገይሩ እዩ ዝሕዛ። እሱር ናቱ ኢኻ፣ ናይቲ ስፖርት ኢኻ። ብኸምዚ 30 ዓመት፣ 40 ዓመት ዝሓለፉ ሰባት እውን ኣለዉ። ክሳብ ዝኣርጉ ከምኡ ዝገብሩ ኣለዉ። ያ፣ ጽቡቕን ሕማቕን ክፈርድ ኣይክእልን እዩ። ንዓኻ ግን ከምኡ ብምግባርካ እንታይ ረብሓ ኣለካ? ኣብ ቁጠባኻ፣ ኣብ ህይወትካ፣ ኣብ ናብራኻሲ እንታይ ለውጢ ኣለካ? እዚኣ ክንሓስብ ክንክእል ኣለና። ተጻወትቲ ስፖርት እቶም ዝበለጹ ሕልሞም ዝነብሩ ዘለዉ እዮም። ኣካላቶም ጋጥ ዝበለ እዩ፣ ንግሆን ምሸትን ስፖርት እዮም ዝሰርሑ። ከምኡ እናገበሩ ከዓ ሸሓት ይኽፈሉ። ኣብ ኩዕሶ ክጻወቱ ከለዉ ንሪኦም። ኩዕሶ ምስ ገደፉ ዝኽደንዎ ክዳን ንሪኦም፣ ንዑ ንገዝእ። ብኹሉ እዩ ምንጪ ኣታዊ ዘለዎ። ሮናልዶ ክጻወት ከሎ ንሪኦ፣ ካብ ክለብ ይኽፈል። ኣብ ትርፊ ግዜኡ ኣድቨርታይዝመንት ይገብር፣ ንሱ ዝተኸደኖ፣ ንሱ ዝተጠቀመሉ ጨና፣ ንሱ ዝገበሮ ገለመለ ተባሂሉ ድማ ሰብ ይገዝኦ። ንሱ ዝገዝኣ መኪና ተባሂላ ድማ ሰብ ይገዝኣ። ኤኒወይ፣ ብኹሉ እቲ ላይፍ ናቱሲ ገንዘብ ካብትን ካብትን እዩ ዝመጾ ዘሎ። ስለምንታይ? እቶም ተዓዘብቲ መብዛሕትኡ ግዜ ንረብሓና ዘይኮነስ ንረብሓቶም ንፈትዎም ተጻወትቲ ወይ ከዓ ውሩያት ስለ ንነብር። ስለዚ ኣስተውዕሉ፣ ብፍላይ እቶም ንኣሽቱ ዘለኹም፣ እዚ ገይም እዚ ንዓኻ ንኽትከስር እዩ ተሰሪሑ ዘሎ። ንዘለዎ the rich are getting richer and richer ይብሉ። ዘለዎም ይውስኸሎም፣ ይህብትሙ መሊሶም። እቲ ዘይብሉ ግን እታ ዘላቶ ከማን ንዓኣ ንረብሑ ክንዲ ዝገብራ ኣንጻር ረብሑ ይቃለስ ማለት እዩ። ኣንጻር ረብሑ ስለ ዝቃለስ ድማ ኩሉ ግዜ ሉዘር ኮይኑ ይተርፍ ማለት እዩ። This advice ኣብ ግዜ ዋንጫ ዓለም፣ ኣብ ካልእ ናይ ስፖርት ኢቨንት፣ ዋላ ክሪስማስ ተሪኻ ልክዕ ከምኡ እዩ። ክርስቶስ ክሪስማስ ናይ የሱስ ዝተወለደሉ ዕለት ኢና ንጽምብል ዘለና። ኢየሱስ ገዛ ስለ ዘይነበሮ ኣብ እንዳ ማል እዩ ተወሊዱ ኢና ንብል። For some reason ኣብ ግዜ ክሪስማስ ነውፅኦ ገንዘብ ግን there is so much of disconnect። እንታይ እቲ ዕላማ? ካምፓኒታት ብሽም እቲ ክርስትናን ክሪስማስን ሸቂጦም ንሰብ ኣደዳ ድኽነት ከም ዝኣቱ፣ ዘየድልዮ ንብረት፣ ዘየድልዮ ንብረት። የሱስ ክውለድ ከሎ ልቺ ውልዕልዕ ዝብል ኣይነበሮን። If you are Christian፣ እሞ ንክርስትና የብዕል ኣለኹ ትብል ከለኻ፣ እዚ ናይ ክሪስማስ ዘሎ ግዜ has nothing to do ምስ ክርስትና። It's all about actually paganism። ጣኦት ክትብሎ ትኽእል ኢኻ እዚ። ምኽንያቱ ኩሉ እቲ ዝግበር ኣንጻር ረብሓ፣ ኣንጻር ዕቤትካ እምበር ንክርስቶስ ዘንጸባርቕ ኣይኮነን። ከምኡ ድማ ምስ ክርስትና ዘተሓሕዝ ወላ ሓንቲ የብሉን። እዚ ካምፓኒታት ሰብ ገንዘቡ ንምምዝማዝ ዝፈጠርዎ ፈጠራ እዩ። ኣብ ወርሒ 11 ፍርቂ ኣቢሉ ናይ ክሪስማስ ደኮሬሽን ኣብ ከተማታት ይዝርጋሕ። ሕሉፍ ሓሊፉ ክሳብ ክንደይ ቢዝነስ ጽሉል ምዃኑ ንኽትፈልጡ፣ ኣብ ዱባይ፣ ዓዲ ሞስልም፣ ዓዲ እስላም እዩ ዱባይ። ኦኬ፣ ናይ እስላም ዓዲ። ክሪስማስ ተባሂሉ ነፍሲ ወከፍ ሾፒንግ ሞል ኣብኡ ዘሎ መጋየፂ ናይ ክሪስማስ መግለፂ እኳ እዩ ዘይብሉ። ትብል ኣለኻ ንስኻ፣ ኣብዚ ክውለድ የሱስ ኢኻ ትብል። እቲ ዘሎ መጋየፂ፣ ደርፍታት፣ ገለመለ ዝንቀሳቐሱ፣ ኣብ ኩሉ ግን it's all about business። Has nothing to do with ሃይማኖት ማለት እዩ። ስለዚ wake up፣ ካብ ድቃስና ንበራበር። እዚ ነገር እዚ ንረብሓኻ ወይ ንጥቕምኻ ኣይኮነን ዝግበር ዘሎ፣ ኣንጻር ረብሓኻ እዩ። ካብ ከምዚ ኩነታት ረባሕ ኣለኹ ትብል ኣለኻ፣ ትካል ኣለካ፣ ገለ እንተለካ use it፣ ተጠቀመሉ። ካብኡ ህደም ይብል ኣለኹ። ዝበዛሕና ግን ኮንሱመርስ ወይ ከዓ ሓሸሽትን ገንዘብና ነጥፍን ስለ ዝኾንና ክንጥንቀቕ ኣለና። እዛ ቪድዮ እዚኣ ድማ ፕሊዝ ኣብዚ ግዜ እዚ፣ ኣብ ግዜ ኣውደ ዓመታት፣ ኣብ ግዜ ሲዝንስ ናይ ገንዘብ ምሕሻሽ ኩሉ ግዜ ዘክርዋ። ዕላምኦም ነቲ በዓል ንምኽባር ዘይኮነ፣ ነተን ገንዘብካ መንዚዖም ኣብ ጅቦኦም ንምእታው። ስለዚ ኣስተውዒልካ ኺድ። እቲ በዓል ኣስተማቕሮ፣ ክርስማስ ኣስተማቕሮ፣ ዋንጫ ዓለም ኣስተማቕሮ። ገንዘብካ ግን ሕሉፍ ገንዘብ ኣይትሃብ። ብሕሉፍ ገንዘብ ኣይኮንካን ተስተማቕሮ፣ ብምስትውዓል ኢኻ ተስተማቕሮ። እዚኣ ክብለኩም ይደሊ። I hope ነዛ መልእኽቲ ትፈትዋ። ተፈቲኹማ ላይክ ግበርዋ፣ ናብ ካልኦት ክትባጻሕ ድማ ሼር ግበርዋ እናበልኩ ናይ ሎም ኣርእስቲ ኣብዚ ክውድእ። ኣብ ካልእ ኣርእስቲ ክሳብ ንራኸብ ጽቡቕ ይምነየልኩም። ደሓን ኩኑ እብለኩም። ቻው።